Hello everyone. Today's video is strictly on speaking practice. ሎም መዓልቲ ኣብ ስፒኪንግ ዘድሃበ ሓደ ቪድዮ ንሰርሕ ኢና። ዝተፈላለዩ ኣክቲቪቲስ ክህልወና እዩ። እታ ናይ መጀመርያ ኣነ ሰንተንስ ክጅምር እየ፣ ንስኻትኩም ምልዋ ኢኹም። ኣብታ ኣብ ብራኬት ተዋሂባ ዘላ ቃል ተመርኪስኩም ብናትኩም መገዲ ምላእ። For example, I was late because ሕጂ ስፒኪንግ ፕራክቲስ ዝኾነ ልክዕ ምስ ጀመርኩዋ ኢሚድየትሊ መጻልኩም ዶ ይመጻልኩም መልሲ። እታ ቀዳማይ ንረኣያ። I was late because ኣብ ብራኬት ትራንስፖርት ተዋሂባ ኣላ። ስለዚ እታ ትራንስፖርት ትብል ቃል ተጠቒምኩም ነዛ ሰንተንስ ናተይ ምምላእ ማለት እዩ። Let's do it again. I was late because there was no transport. ሓንቲ ቃል ተዋሂባ ኣላ፣ ንዓ ናብ ሰንተንስ ቀይርካ ወይ ናብ ሓረግ ቀይርካ እታ ዝጀመርኩዋ ሰንተንስ ምልእቲ ከም ትኸውን። Let's try second one. Despite the rain, I went out. ከም ዘለዋ እዚ actually ኣብ ብራኬት ተዋሂባ ኣላ። Despite the rain እንታይ ማለት እዩ? Despite the rain፣ despite the rain ማይ ክንዲ ዝኾነ ወይ ማይ ክንዲ ዝወቕዐስ ደገ ወፂና። ማይ ስለ ዝወቕዐት ኢልና ደገ ኣይወፀናን። ማይ ስለ ዝወቕዐ ፀወታ ኩዕሶ ኣቋሪፅና ይኸውን ዝግብኦ። ግን despite ኢልና፣ despite the rain ማይ ክንዲ ዝወቕዐስ ደገ ከይዶም ዝፃወቱ ኣለዉ። ስለዚ ካብቲ ኤክስፐክቴሽን ወፃኢ ማይ ወቅዕ ስለ ዘሎ ኢልናስ ደገ ይወፁን እዮም፣ ገዝኦም ክኣትዉ እዮም፣ ቲቪ ክርእዩ እዮም ወይ ከዕርፉ እዮም ኢና ንፅበ። ግን ኣንፃር ትፅቢት ተኮይኑ despite ንጥቀም። Despite the rain, I went out. That's right. Next, I will come if, I will come if, yes, I'll come if I get time. I'll come if I get time. Get time ተዋሂባኩም ኣላ ኣብ ብራኬት። ስለዚ I'll come if ኢልና ነታ get time ምልእቲ ትኸውን። I'll come if I get time. Okay, let's see another sentence. I didn't call you since, I didn't call you since. Which one is the connective? ኣብዚኣ ዘላ ኮኔክቲቭ እታ since ትብል እያ። ስለዚ since ተልና ድሕሪኡ እንታይ ይስዕብ ወይ እንታይ ማለት እዩ ኣብዛ ሰንተንስ እዚኣ? I didn't call you since፣ since ሕጂ almost because ይብል። I didn't call you ኣይደወልካን since ወይ ምክንያቱ ከም ስለ ዝኾንካ፣ ከም ስለ ዘጋጠመ whatever ኣብ ብራኬት ዘሎ ናብ ሙሉእ ሰንተንስ ምቕያር እዩ። I didn't call you since you not interested, since you were not interested. ስለዚ ስለ ዘለኻዮ ወይ ተገዳስነት ስለ ዘይረኣኻ ኣይደወልኩልካን። Okay. Next, I like coffee but ሕጂ ፍሉጥ መልሲ የብልናን። ጥራሕ ግን ገለ ሰንተንስ ክጅምር ከሎስ መቐፀልቱ ይረኣየና ኣሎ። ማዕረ ክንደይ ናይ ስፒኪንግ ዓቕሚ ኣለና። ኣነ ጅምር ምስ ኣበልክዎ ብዝመፃልኩም ማዕረ ክንደይ ክትቅፅልዎ ትኽእሉ። ስለዚ ምሳይ ጎኒ ጎኒ ትዛረቡ ትህሉ እቲ ናተይ ኤክስፐክቴሽን። Let's go. I like coffee but ነዚኣ ሕጂ ሽሕ መልሲ ኣለዋ። I like coffee but I don't like tea. I like coffee but I don't take now. I like coffee but my sister doesn't like coffee. I like coffee but my brother doesn't like, my friend doesn't like. ስለዚ ኮንትራስት ዝኾነ ዝኾነ ዓይነት መልሲ ክወሃብ ከኣል እዩ ማለት እዩ። ግን ይመፃልና ዶ? ኣነ ጅምር ምስ ኣበልኳስ ቀልጢፍ መፃልኩም ዶ? ጎኒ ጎኒ ትዛረቡ ኣለኹም ዶ? That's the practice today. ንኺድ next. Although I was tired, although I was tired ዋላ እኳ ደኺመ እምበር help ትብል ቃል ኣለና ሕጂ። ንዓ ተጠቒምና እንታይ ክንብል ንኽእል? Although I was tired, I helped him. Although I was tired, I helped my brother. ዋላ እኳ ደኺመ እምበር ግን ደኺመ ከለኹስ ሓጊዘዮ። Okay? ደኺመ ስለ ዝነበርኩ ኣይሓገዝክዎን ዘይኮነ፣ ዋላ ደኺመ ከለኹ ስቲል ግን ሓጊዘዮ። ስለዚ although ኢሉ ተጀሚሩ ሰንተንስ መቐፀልቱ እንታይ ይመስል? Let's go again. Although I was tired ነዛ ቪድዮ 100 ሰባት ትሪእዋ ተሊኹም ብ100ኹም በበይኑ መልሲ ትብሉ ዘለኹም ዝተፈላለዩ መስሎ፣ ግን ኮንሰፕት ክርዳና ኣሎ። Although ዋላ እኳ ከማለት እዩ። Although I was tired ዋላ ደኺመ እምበር I didn't go to bed ኣይደቀስኩን። I continued work ስራሕ ቀፂለ። ስለዚ ምስኡ ዝኸይድ ሰንተንስ ማዕረ ክንደይ ክንፈጥር ንኽእል። Let's go. One more. I don't know whether, I don't know whether, whether ተልና ክልተ ኮንትራስቲንግ ኣይድያ ነምፅእ። I don't know whether በታ ብራኬት ተዋሂባ ዘላ right, wrong. I don't know whether it was right or wrong. ቁኑዕ ይኹን ደይቁኑዕ ኣይፈለጥኩን። I don't know whether ተልና whether ኢልና ክልተ ኣንፃር ዝኾነ ነገራት። Okay? I don't know whether it's hot or cold. ውዑይ ድዩ ዝሑል ኣይፈለጥኩን። I don't know whether it's far or near. ርሑቕ ይኹን ቀረባ ኣይፈለጥኩን። ክልተ ኣንፃር ዝኾነ ነገራት ኣተሓሒዝና ነቕርብ ምስ whether። I don't know whether you like it or you don't like it. ፈቲኻያን ኣይፈትኻያን ኣይፈለጥኩን። I don't know whether ኢና ጀሚርና ብዙሕ ዓይነት ሰንተንስ ክንሰርሕ ከም ንኽእል የርእየና ኣሎ። ስለዚ you can practice it in different ways. Can you make one more? I don't know whether was black or white. Okay, ሓደ ሰብ ተሓቲትና is it black or white እዩ ተሓቲትና። I don't know whether it's black or white. I don't know whether it's black or white. Let's go one more. The class was cancelled, therefore. The class was cancelled, therefore. ሕጂ እንታይ ንፅበ? The class was cancelled, therefore. እቲ ክላስ ሰሪዙ፣ ስለዚ ኣይተምሃርኩን፣ ስለዚ ገዛይ ከይደ፣ ስለዚ ደቂሰ፣ ስለዚ ናብ ሲነማ ከይደ፣ whatever። ክላስ ዝተሰረዘ እንታይ ጌርካ ትገልፅ ማለት እዩ። The class was cancelled, therefore. Therefore ሕጂ ውፅኢት ሳዕቤን እዩ ዘርኢ። ስለዚ ኢልና ሳዕቤን የርእየና ኣሎ ማለት እዩ። The class was cancelled, therefore. ሕጂ the best practice ነዚ ሕጂ ነዚ ኤክሰርሳይዝ ዘምፀናሉ ምክንያት ክደግመን እየ ኩለን። ልክዕ እታ ቀዳማይ ክፋል ናይ ሰንተንስ በልኩ ምሳይ ኣልግብ ኣቢልኩም ሓሳብ መፃልኩም ዶ ይመፃልኩምን ማዕራይ ጎኒ ጎነይ ትዛረቡ ኣለኹም ጥራሕ እዩ እቲ ኤክስፔክቴሽን ኣብዛ ቪድዮ እዚኣ። Let's try all of them. I was late because. ቀዳመይቲ ኢለ ናብ ካልኣይቲ ሰግር ከለኹ እታ ድሃብኩም ግዜ ኣብታ ዝሃብኩም ግዜ ዘይመሊስኩም ድሒርኩም ኣለኹም ማለት እዩ። ካልኣይቲ despite the rain. Three, I'll come if. Good. Four, I didn't call you since. Five, I like coffee, but. Good. Next, although I was tired. Good. I don't know whether it's black or white, whether it's right or wrong. ከምዚ ዓይነት መልሲ ክንህብ ንኽእል። Last, the class was cancelled, therefore. እዚ ከዓ ነቲ ክላስ ብምስራዙ ድሕሪኡ ዝኾነ ነገር ንገልፅ ማለት እዩ። ኦኬ፣ እዚ ናይ ሎሚ ቪድዮ ቁሩብ ፍልይ ዝብል እዩ፣ ምክንያቱ ኣነ ሰንተንስ ጅምር ንስኻትኩም ትምልኡ ኣለኹም። ኣነ ሰንተንስ ጅምር ብናትኩም ሓሳብ ዝመሰለኩም ክትዛረቡ ናይ ስፒኪንግ ፕራክቲስ ስለ ዝኾነ እዩ። ምናልባት እዚ ጠቓሚ እዩ፣ ይሕግዘና እዩ፣ ከምዚ ዝያዳ ቪድዮ የድሊ ዝብል ኣረኣእያ ዘለዎ ሰብ ኣብ ኮመንት ክትቡኒ ብጣዕሚ ኣገዳሲ እዩ። ወይ ከዓ ብኸምዚ ተዝዕረ ወይ ብኸምዚ ተዝትካእሲ ኣብ ስፒኪንግ ዝያዳ ምሓገዘና ዝብል ዝኾነ ዘለኩም ርእይቶ እንተ ኣካፊልኩምና ናትኩም ሓሳብ ተጠቒምና ዝሓሸ ኣብ ስፒኪንግ ዘፍኣና ነገር ክንገብር በዚ ኣጋጣሚ እዚ ፕሮሚስ ኣቱ። See you in the next video. I hope this was useful.